ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓብን ከመይ ኩሉ ሰላም ድዩ? ቁሪ መጺኡ። ሎማዓንቲ ከም ኩሉ ግዜ መጺአ ክዛረበኩም ብዛዕባ ጉዳይ ሃገርና። መጀመርታ ደረጃ እዚ ክቡር ዓቢ ሓውና ወይ ኣቦና ኣብ ኤርትራ ተዛረበ ኮሜድያን ናይ ሶንግ ራይቲንግ ብዙሕ ነገራት ኣብቲ ፌስቡክ ተለጢፉ ንሃለ ኩሉ ሰብ ፓርቲሲፔት ገብር ኣሎ ኣብቲ ሙቭመንት በቲ ናቱ ተኣሲርዎ ዘሎ ክሓትት ስምታይ ሰብኣይ ተኣሲሩ። ኣነ ከዓ ኣብኡ ግድን ምስቲ ህዝቢ እየ። ብጣዕሚ ሓሪቀ ወይ ሓዚነ ስምታይ ሓቂ ስለ ተዛረበ ናቱ ርእይቶ ስለ ዝሃበ ክሪቲሲዝም ስለ ዝገበረ ኣሲሮሞ ኣብ ውሽጢ ኤርትራ ብጣዕሚ ዝሕዝን እዩ። ስለዚ ኣነ ከማን ፓርቲሲፔት ኣብኡ ክገብር ፈቱ እየ፣ ግን ሕጂ ብኡ መደብ ከምፅእ ብድሕሪ 10 ካልኦት መደባት ናይቶም ካልኦት ዓበይቲ ቻናላት ንዓይ ብናተይ ርእይቶ የድልየንን እዩ። ስለዚ ናይ ሎማዓንቲ ናተይ መደብ እንታይ እዩ? በዚ ሪኦ ዘለና ፅልኢ ከም ኩሉ ሻዕ ኣነ ብዛዕባኡ ክዛረብ ደስ ኢና ይብለኒ። እዚ ፅልኢ ኣብ መንጎ ኣጋዝያን ወይ ትግራይ ትግርኛ ምስ ኣስላም ወይ ካብ ዓረብ ዝመፁ ኣካላት ምስቲ ናይ ኤርትራ ተሓወሱ፣ ከምኡ ማለት ሓንፈት ህዝብታት ምስ ዓረብ ደም ዘለዎም ከምኡ ሃቲ ኣስላም ሃይማኖት ተቀበሉ ስምታይ ኣብ ኤርትራ ሆነ ተፈጢሩ ኣብ ዓዲ ዓረብ ተፈጢሩ ከምኡ ኢሉ ናባና መፅዩ ከምኡ በቃ እዛ ኤርትራ ዝበሃል ሃገር ከዓ ከመይ እያ ተፈጢራ? መን እቲ ሹም መሪፁላ? ሰብ ኣፍልጦ ከይሓዘ ወይ ብርግፅ ተሓቲትዎ ሰብ ብጭብጢ መልስልካ ዘይክእል ግን ብስምዒት ተበጊሱ ህዝብታት ፀርፍ፣ ስድራ ቤታት ፀርፍ፣ ኣዴታት ኣቦታት ፀርፍ፣ ኣንስቲ ፀርፍ። እወ እሱ ናይ ሎማዓንቲ ኣርእስቲ። ሕጂ መን እዩ ኣብ ማእኸል ዘሎ? ሓደ ኢስማኤል ኢድሪስ ዝሽሙ ተተጋገየ ቅሬታ ወይ ኣሕመድ ኢድሪስ እንደ ኢድሪስ እዩ ብሓፂሩ እቲ ሽሙ መፂኡ፣ ካልኣይ ግዜ ናቱ ላይፍ ከም ገለ ኢሉ ሰብ ሰዲዱለይ ንዓይ። ሕጂ ኣነ ውል ሓንቲ ኣስላም ኣይፀልእን እየ፣ ክቡራት ኣሕዋት እዮም። ንባዕለይ ናይ ኣስላም ጸሎት ገብር ፈልጦ እየ ብፅቡቅ፣ ማለት ምስ ኣስላም ብፅቡቅ ሕውነት ኣለኒ። ብነዊሕ ግዜ ኣብቲ ግዜ ተኣሲረ ሃለኹ ሃማን ብዙሕ ምስኦም ጸሎት ገብር ነይረ። እቲ ሃይማኖት ኣስላም ብፅቡቅ ኣፅኒዐ እየ። ስለዚ ብጣዕሚ ዓብዪ ክብሪ ይህቦ ነቲ ሃይማኖት ኣስላም። ኣስላም ግን ዓሌት ኣይኮነን ወይ ንባዕሉ ነብሱ ዝከኣለ ሃገር ኣይኮነን፣ ሓደ ሃይማኖት እዩ። ከምኡ ክርስትያን ሓደ ሃይማኖት እዩ፣ ጃሁዲ ሃይማኖት እዮም። ኣብቲ ዝተፈላለየ እዘን ዓበይቲ ሰለስተ ከዓ ናይ ኣብርሃሚቲክ ሃይማኖት ነቶም ኣስላማ ኢብራሂም ዝብልዎ ኣቦና ጨንፈራት ከዓ ወቂለን ኣለዋ፣ ከም ኤቫንጌሊክ፣ ካቶሊክ፣ ሺኢት፣ ሱኒት፣ ኣለቪት and so on። ስለዚ ሰብ ነዚ ክሓውሶ የብሉን ብናተይ ርእይቶ። ዓሌትን ሃይማኖትን በበይኑ እዩ። ሕጂ ግን እዚ ሓውና ኣብቲ ናቱ ዛረባ በቃ ከምኡ እዩ መስል፣ እዚ ሃይማኖት ምስቲ ዓሌት ቁሩብ ሓውሶ መስል ኣብ መጀመርታ ደረጃ። ኣብ ካልኣይ ደረጃ ከዓ ነቶም ኣብ ትግራይ ዘለዉ ህዝቢ ብጣዕሚ ፅልኢ እዩ ዘለዎ። ማለት ኣብ ውሽጢ ጉዳይ ኤርትራ ክሪኦም ኣይደልን እዩ። ድቂ ሃላ እናበለ ፀረፍ፣ ከምዚ ሓንፈፅ ካብኡ ዝመፁ ሰባት ፀርፎም። ሕጂ ኣብዚ ጉዳይ ብኣዱብሊና ብዛዕባ ሳሙኤል ሃይለ ብዙሕ ይዛረብ ነይሩ፣ ንዖም ይፀርፎም ነይሩ። ሕጂ ከም ውልቀ ሰብ መጀመርታ ፀርፊ ጌጋ እዩ፣ ሕማቅ እዩ። ብፀርፊ ጌርካ ውላ ሓንቲ ክፈትሕ ኣይክእልንሃ። ኣሎ ተኮይኑ ዝተፈላለየ ርእይቶ ወይ ሓሳባት ኣብ ጣውላ ቀሪብካ ክዛረበሉ ዘለካ ብኣርጊመንትስ ማለት። ግን ፅልኢ ኣለካ ተኮይንካ ናብ ሰባት፣ ናብቲ ሰብ እቲ ፅልኢ ክኸውን ኣለዎ። ካበይ ተወሊዱ፣ ካበይ ኣድዩ መፅ፣ ካበይ ኣቡ መፅ፣ ኣብ መጀመርታ ደረጃ ክግደስ የብሉን ወይ ዓብዪ ኣገደስነት ክህልዎ የብሉን። ብናተይ ርእይቶ ኣነ ኣብ ስደት ተወሊደ ዓብየ፣ ምናልባት እቲ ናተይ ርእይቶ ምስቲ ናይ ኤርትራ ከይድን እዩ ብሓንሳብ እንድዒ። ግን ኣቦይ ኣብ ኤርትራ ተወሊዱ ወዲ ባት ናይ ኤርትራ እዩ፣ ብኣቡን ኣድዩን ኤርትራዊ። እሱ ንዓይ ከምኡ ምሂሩኒ፣ ካልኣይ መሃርኒ። ኣደይ ከዓ ከምኡ ኣብ ኤርትራ ኣይተወለደትን፣ ግን ጓል ኤርትራ እያ። እሳ ከዓ ኣብቲ ናታ ቦታ ኢላትኒ፣ ዝተፈላለየ ዓሌት ተከባቢሮም እዮም ነብሩ። ወላ ሓንቲ ፅልኢ የለን። ሃይማኖት ሃማን ተፈላለዩ ኣብ ሓደ ናታ ከተማ ማለት ኣብኡ ፅቡቅ ገይሮም ብሓንሳብ ነብሩ። ሕጂ ኣነ ካብ ኣቦይን ኣደይን ከምኡ እየ ተማሂረ፣ ግን ኣብዚ ሚድያ ብዙሕ ፅልኢ ርኢ ዘለኹ፣ ብዙሕ ኣንፃር ሃይማኖት ጎስጋስ ወይ ኣንፃር ዓሌት ገለ ከምዚ። ሕጂ ኣነ ናተይ ርእይቶ እየ ክህብ ዘለኹ ከም ውላድ ዲያስፖራ። ኣነ ነዚ ኣካይዳ ኣይድግፎን እየ፣ ነዚ ሓወና ኢድሪስ ከምኡ እየ ከብሎ ፈቱ ሎማዓንቲ። በቃ ናቱ ኣምፅኤ ኣለኹ፣ እሱ ተዛረበ ኩሉ ኾነን፣ ግን ሓደ ፓርት ኣውፅኤ ነዊሕ ተዛሪቡ ዳርጋ 3 ሰዓት፣ ካብኡ ወሲደ ኣለኹ ቁሩብ ገለ። ኣብዚ ሕጂ ርእይዎም ብዙሕ ይፃረፍ፣ ብዙሕ ንኣዱብሊና ንሳሙኤል ሃይለ ይፀርፎም። ሕጂ ኣነ እንታይ የብሎ ፈቱ፣ በቃ እዚ ፀርፊ ኣቋርፆ። ሃማን ኣብቲ ናትካ ፕሮፋይል ብዙሕ ኣዝርግሕ ዘለካ ስእልታት ናቶም ናወሰድካ ናገምጠልካ፣ ገለ ምልክታት ናገበርካ፣ ከምኡ ከዓ ንኣዲኦም ንኣቦታቶም ፀርፍ ኣለካ። እዞም ዓበይቲ ሰብ እዮም፣ ንዖም ወሊዶሞም ተረዲኡካ። ሕጂ ከምኡ ኢልካ ስኻ ጅምር ኮይንካ ሽዑ ከዓ ናትካ ኣቦታት ኣዴታት ምናልባት ክፀርፍዎም ክእል እዮም ወይ ካልእ ሰባት ናቶም ፋን ማለት፣ ንሕና ሕብረተሰብ ኤርትራዊ ከምኡ የድልየናን እዩ ብፍጹም። ንሕና ከምዚ ጸርፊ፣ ዕርግር፣ እዚ ጽልኢ ንግደፎ በቃ። ንሕና እንታይ ኢና ንደሊ ዘለና? ለውጢ ኣብ ውሽጢ ኤርትራ ክመጽእ፣ ዴሞክራሲ። እንድዒ እንታይ ናትካ ፖለቲካል ሓሳባት? ምናልባት እስኻ በቲ ናትና መንግስቲ ሕጉስ ኢኻ። ስለዚ ወላ ሓንቲ ንዓኻ እቲ ናይ ኩነታት ናይ ውሽጢ ሃገር ብዙሕ የገድሰካን እዩ። እስኻ ኣብዚ ዘሎ ኩነታት ብጣዕሚ ኣገዳስነት ትህቦ። ተረዲኡካ? ብዛዕባ ውልቀ ሰባት ከምዚ ከኣ ስሒካ ክትገልጽ ትደሊ። ግን ኣነ ስለ ነቲ ናተይ ሕብረተሰብ ጽቡቅ ገይረ ሕጂ ተማሂረ እየ በዚ ሶሻል ሚድያ ዝሰርሖ ዘለኹ ስራሕ። ብጣዕሚ እቲ ህዝቢ ናብ ከምዚ ዓይነት ነገራት እዩ ብጣዕሚ ልጠፍ። ኣብኡ እዩ ብዙሕ ግዜ የጥፍእ። ሕጂ ንስኻ ሕጂ ብሓድሽ ትጅምሮ ኣለኻ እዚ ቃልሲ ወይ ነዚ ጽልኢ ምስ ኣዶብሊና ከምኡ ከዓ ምስ ሳሙኤል ሃይለ። ሕጂ ኣነ እንታይ ይብለካ ፈቱ፣ ኣቋርጾ በቃ፣ ኣብዚ ደው ኣብሎ። ነቲ ናትና ህዝቢ ከምዚ ዓይነት ፖይዘን፣ ተረዲኡካ? እዚ ፖይዘን እዩ። ከምዚ ረሳሕ ሓሳባት ሓዊ ምእታው እዩ እዚ። ኣቋርጾ በቃ። ጸገም ኣለካ ተኮይንካ ምስ ኣዶብሊና ወይ ምስ ሳሙኤል ሃይለ ዳይሬክትሊ ንዖም ደወለሎም፣ ጸሓፈሎም፣ ምስኦም ክፈትሖ ፈትን። ግን እዛ ፓብሊክ ወጺኻ ምጽራፍ ጽቡቅ ኣይኮነን። ኣነ ሕጂ ቬልዩ ገብር የለኹን። ኢድሪስ ሓወይ፣ እዚ ክርዳእካ ኣለዎ። ኣነ ኩላትኩም ኣሕዋተይ ኢኹም። ኣዶብሊና ማ ዓባይ ሓፍተይ እያ፣ ከምኡ ሳሙኤል ሃይለ ዓቢ ሓወይ እዩ፣ ይቅሬታ። ኣምጽኤዮ ኣብ ዝሓለፈ መደብ ናተይ፣ እሱ ብዛዕባይ ብዙሕ ጽቡቅ ተዛሪቡ፣ ኣብ ጎነይ ነይሩ። ተረዲኡካ? ሕጂ ካበይ ይውለድ፣ ናቱ ወለዶ ብኩሉ፣ ማለት ኩሉ ወለዶ ላዕሊ ተሄድና፣ ኣነ ክፈልጦ ኣይደልን። ኤርትራዊ እዩ፣ ኣብ ሳዋ ነይሩ፣ ተወዲኣ። ተረዲኡካ? ናይ ኩሉ ኤርትራዊ ዘሎ፣ ሕጂ ኣብ ዜጋ ኤርትራ ዝነብር ዘሎ ህዝቢ፣ በበይኑ ወሲድና ናቱ ወለዶ ተመርሚርናዮ፣ ናይ ብዙሓት ናብ ዝተፈላለየ ሃገራት ናይዚ ዓለም ክበጽሕ ኢና። ናይ ብዙሓት ናብ ኢትዮጵያ ክበጽሕ ኢና። ጥራሕ ናብ ተጋሩ ሆኑን፣ ካብ ተጋሩ ሆኑን ጥራሕ ወለዱ ብዙሓት። እቲ ናብ ላዕሊ ተሄድና እቲ ወለዱ፣ ካብ ኣምሓሩ ዝወለዱ ኣለዉ። ናይዞም ደቂ ደምቢያ መን እዩ ኣምጺዎ እዚ ዘረባ? ካበይ እዮም እዚኦም መጺኦም? ኣበይ ደምቢያ? ከምኦም ኣለዉ ኣብ ኤርትራ በሃል። ከምኡ ኸዓ ካብ ዓፋር ዝወለዱ ኣለዉ፣ ኣብ ኢትዮጵያ ዘለዉ ዓፋር፣ ኩናማ ኣለዉ ኣብ ትግራይ ኣብ ኤርትራን። ካበይ ሕጂ ሓደ ኩናማ መጽእ ናቱ ክህሉ ክእል እዩ ወለዶ ካብ ኩናማ ናይ ትግራይ። ከምኡ ኸዓ እቶም ብሱዳን ከባቢ ዘለዉ ካብ ሱዳን ዝወለዱ ኤርትራውያን ኣለዉ ኣብኡ። ኣብቲ ዶብ ምስ ሱዳን ዘለዉ። ከምኡ ኸዓ ካብ ዓረብ ሃገራት ዝመጽእ ደም ኣሎ ኣብ ኤርትራ ውሽጢ። ካብ ካልእ ኣብ ኤውሮፓ ሃማን ዝመጽእ እቲ ወለዶ ናይ ኤርትራ ሰብ ተመርሚርዎ ካብ ዝተፈላለየ ሃገራት ናይ ጢልያን ሃማን ከይተረፈ ደም ተሪፉ ኣሎ ኣብ ኤርትራ። ተዋሊዶም ምሳና ኣለዉ ኢታሎ ኤርትራያንስ። ሕጂ ነዞም ኩሎም ደቂ ሃላ ኢልካ ክጸርፎም ደሊ ከምዚ ሓንፈጽ ኪዱ ውጹ ገለ። ዋዕ። ኣሜሪካ ተሪእና ዓቢ ኣሜሪካ USA ዝበሃል ሃገር፣ USA ኣሜሪካን፣ እዚ ኣሜሪካንስ የለውን። ኦሪጂናል ኣሜሪካናት እዮም፣ ኢንዲያና እዮም። እዞም ጸዓዱ ካብዚ ኩሉ ሃገራት ናይ ኤውሮፓ መብዛሕትኦም ካብ ኢንግላንድ፣ ካብ ጀርመን ሃማን፣ ካብ ዳች፣ ካብ ኣየርላንድ፣ እሶም እዮም ከይዶም እታ ሃገር ገዚኦሞ ቀደም። ገዚኦም ነቲ ኣብኡ ዝነበረ ዋና መሬት ጨፍጪፎም እዮም ነታ ኣሜሪካ ፈጢሮማ። ሎማዓንቲ እሶም እዮም መንግስቲ ሓኒጾሞ ኩሉ መርሕዋ ዘሎ ነታ ሃገር። ግን እሶም ኣሜሪካና ኣይኾኑን። ተረዲእኩም? ተረዲእካ? ወይ ተረዲእኩም? እታ ሃገር ተፈጢራ እያ። ከማኻ ኤርትራ በሃል ሹም ንባዕላ ንሕና እውን ፈጢርና፣ ኣቦታትና እውን መሪጾሞ ነዚ ሹም። ብመግዛእቲ ዝመጸ ሹም እዩ። ወይ ተጋጌ። ኤርትሮስ ቀይሕ ባሕሪ ሽሙ። ስለዚ ንሕና ተከባቢርና ነዚ መሬት ሎማዓንቲ ኤርትራ ኢሉ ቁጸር ዘሎ፣ ኣብኡ ዝነብር ሰብ፣ ወዲ መሬት፣ ኣብኡ መሬት ዘለዎ ህዝቢ ተከባቢሩ ክነብር ኣለዎ። ተረዲኡካ? ግን ኣብኡ ዝነብር ሰብ ኩሉ ወዲ መሬት ኣይኮነን። ሓንቲ ሃገር ንኩሉ ክሓቁፍ ክእል እያ። ኣብ ኣስመራ ንባዕሉ ክንደይ ተፈላለየ ዓሌት ይነብር። ሎማዓንቲ ሃማን ክንደይ ኢትዮጵያውያን ኣብኡ ነብሩ። እሶም ሕጂ ኣብኡ ኢትዮጵያውያን ኣለዉ ተኾይኖም፣ ወይ ኣብ ውሽጢ ኤርትራ ብሓፈሻ ኢትዮጵያዊ ኣለዉ ተኾይኖም፣ ንስኻ እንታይ ትጽበ? ሕጂ እዞም ኢትዮጵያውያን ጥራሕ ምስ ኢትዮጵያውያን ወልዱ? ዋዕ! ተፈትይዋ ሓደ ኢትዮጵያዊ ንሓንቲ ኤርትራዊት ግድን ክወልደላ ክእል እዩ። ተደልያ ንባዕላ። ከምኡ ኸዓ ሓደ ኤርትራዊ ደስ ተኢልዎ ካብ ኢትዮጵያ ከይዱ ሰበይቲ ክወስድ ክእል እዩ፣ ክመርዓ ክእል እዩ። እቶም ደቁ ሕጂ ሓንፈጽ እዮም። እንታይ ይገብር ሕጂ እሱ? ብትሕቲኻ ኤርትራዊ እዩ? ከምዚ ዓይነት ዘረባ ኣቋርጾ። ከምኡ ብለካ ኣነ ፈቱ። ስምታይ ሓደ ሰብ ብናቱ ዓሌት ኮንካን ክመዝኖ ዘለካ፣ ብናቱ ተግባሩን ሓሳቡን። ከምኡ ኸዓ ዱብሊና፣ ከምኡ ሳሙኤል ሃይለ ኣሕዋተይ፣ ብዙሕ እዮም ገይሮምና ነታ ሃገር፣ ብዙሕ እዮም ጽዕሩ ዘለዉ ነቲ ናትና ፍትሒ። ኣዱብሊና ብዙሕ ኩስኩስ ንፍትሒ፣ ንዴሞክራሲ፣ ብዙሕ ሓቅታት ያዛርብ። ከም ሰብ መጠን ሃጋገ ከይዳ። ግን ማዕረ እዚ ንዓ ክትጸርፋ፣ ክዋርዳ፣ ፓብሊክ ወጺኻ፣ ብጣዕሚ ንዓይ ሕሪኡኒ፣ የሕዝንኒ ኸዓ። ስለዚ ኣነ እንታይ ብለካ ፈቱ ኢድሪስ፣ ኣለካ ተኮይንካ ዓብዪ ሽግር ምስኣ ክረኽባ ፈትን። ኣነ ኣማን ጸገም ነይሩና ሓንሳብ ንዓ ርሂበያ። ሰብ ክረኽባ ኪድ ሰምዓካ እያ፣ መልሲ ክበካ እያ። ስለዚ ኣቋርጽዎ ነዚ ጸርፊ ፕሊስ። ነቲ መንእሰይ ኣማን ነቲ ንእሽቶ ወለዶ ናብ ዘየድልዮ ጽልኢ ኢኹም እትዎ ዘለኹም። ኣስላምን ክርስትያንን ኣጋዝያን ምስ እዞም ኢስላም ጥራሕ ዝብሉ ንዒ ዝተፈላለየ ሙቭመንት ዘሎ ኣብ ውሽጢ ኤርትራ ወዳ ህዝቢ ኤርትራ እሱ ሕጂ ናብ ላዕሊ ክድይብ ሽዑ እታ ኩላ ፌስቡክ ጥራሕ ብኡ ክዛረብ እያ። ረእይዎም ከም ኣቦታትና ከምቲ ሰብኣይ ትሽሙ ሕጂ ረሲዐ ዝተዛረበ ኣብቲ ኤላ ሬኮርድስ እሶም ሓቂ እናተዛረቡ እሰር ኣለዉ። ንሕና ሃብሱ እናጻረፍ ኣለና። ናይ ብሓቂ ሰብኡት ተወይና ስምንታይ ከይድና ንዖም ሕግዞም የለናን። ተረዲኡካ ኢድሪስ? እሶም እዮም ኣብ ጸገም ዘለዉ። ንሕና ኣብ ጻሪፍና ተጻረፍናን ወላ ሓንቲ ኣብ ጽቡቕ ሃገርና ንነብር ዘለና፣ ናይ ዴሞክራሲ ሃገር፣ ናይ ሓሳብ ናይ ዛረባ ናጽነት ኣሎ። ግን እሶም ረኣዩ ሓቂ እናተዘረቡ እዮም እሰር ዘለዉ። ስለዚ ናብ ልብና ንመለስ። ከም በዓል ኣቦታትና ከም ቢትወደድ ጀነራል ቢትወደድ ኣብርሃ ኣማን ሓቂ ተዛሪቦም ተኣሲሮም ኣለዉ 28 ዓመት። ንዖም ነዘክር። በዓል ኣቦታትና ሃይለ ድሩዕ፣ እዚኦም ብዙሓት ዝሞቱ፣ ከምቲ ንስኻ በልካዮ ነታ ሃገር ብዙሕ ሰብ እዩ ተሰዊኡላ፣ ብዙሕ ሰብ እዩ ሞይቱላ፣ ስኢላ ኾነትን መጽያ። ኣቦታትና ሞይቶም እዮም ነዛ ሃገር ተቃሊሶምላ እዮም ንኤርትራ። ንሕና ኮርዕ ኢና ኤርትራውያን ምዃንና። ግን እዚ ስኢልካ ንዓሌታዊ ጽልኢ ገለ ንሕና ከምኡ የብልናን። ሓደ ንፉዕ ኤርትራዊ ምስ ኩሉ ጎረቤቱ ተከባቢሩ ይነብር፣ ከምኡ ይመርጽ በቃ። ስለዚ ኣብ ዴሞክራሲ ንእመን፣ ኣብ ሕግን ፍትሕን ንእመን፣ እሱ ናብ ቅድሚ ዝወስደና። ንስማዓዮ ንኢድሪስ ሓውና። ብዝኾነ ኣነ ተስፋ ገብር ምስ ኣዶብሊና ምስ ሳሙኤል ሃይለ ብዘይ ከምዚ ስኢልካ ዓቢ ጸርፊ ዓቢ ፓብሊሲቲ ነዚ ነገር ክዓጽዎ። ናትኩም ሓውኩም ኣብርሃም ጉላት ዲያስፖራ ካብ ጀርመን ኮይኑ። ፒስ፣ ቻው፣ ኦረቭዋ፣ ባይ፣ ሰላማት። ሰለስተ ኣርባዕተ መዓልቲ ከይዶም ኣብቲ ገዛ ምስ ቃለ መጠይቕ ክገብሩሎም እዮም። ልትሽን ባሕ ኣፍንጫኦም ከምዚኣ። እንታይ እዩ ጸወታ ትገብር ኣላ? ሃገር ብደም እኮ እያ መጽያ። ንስኹም ትጻወቱላ? ተቃወም። ኣነ ዝቃወም ሰብ ኣነ ይቃወሞን እየ። ኣነ እድሪስ እየ። ተቃወም። ብኣና ክትጻወቱ ግን ኣብዚ ክንደይ መስዋእቲ፣ ክንደይ ሰብ ብታንኪ ትጠጣሓነላ እያ። ንስኹም መጺኹም ሕጂ ትጥሕንዋ። ኣነ ተበሪዐ ኣለኹ ብነፍሰይ። ኣነ ኤውሮፓ እንታይ፣ ኣነ ኣብ ኤውሮፓ ይነብር ነይረ ብዓደይ። ዓደይ ባዕለይ ኤውሮፓ እያ ንዓይ። ግን ኣይምልከትን እዩ ማንም ሰብ። ኣነ መውፅኢ ምኽንያት ማንም ሰብ ኣይምልከትን እዩ። ኣነ ግን ንዓኹም ኣብዛ ርእስኹም ኣለኹ። ኣቦኻ ተውፅእ ወይ ከዓ እዚ ጉዳይ እዚ ተዘይቀየርካያ ሳሚ ወዲ ለትሽ ኣነ ነግረካ ኣለኹ። ኣነ ኣብዛ ርእስኻ ኣለኹ። እዚ ጉዳይ ናይ ኤርትራውያን ትብሎ ዘለኻ ትግሬ ትግርኛ ሙስሊም ወዲ መሓመድ ወዲ ፋጥማ ወዲ ሓሊማ ትብሎ ዘለኻ ውፃእ ካብኡ። ኣነ ነግረካ ኣለኹ። ኮይስ ሕጂ ክንከይድ ኢና። እዚ ታሪኽ እዩ። ዳሕራይ ኣብ መዘምዘምታ ገልጸልኩም እየ፣ ናይ ድሓነት ኣብኡ ኣለኩም ማለት እዩ። ንዓ ወዲ ለትሽ ንስኻሲ መን ኣፍላጣይ ገይርካ ብላይፍ ናትካ ንኣድሓነት ጓል እሞኻ ክትእትዋ መን ገይርካ ንስኻ? ትፈልጥ መን እዩ ንዓኻሲ ስታይ ገይርካ? ትማል ትማል ዘይኮንካ ንኣድሓነት ንስኻ ትጸርፋ ነይርካ። ሕጂ ደቂ ሓትነታት ምዃንኩም ተፋሊጥኩም ሕጂ ያ ጽቡቕ እዩ ማለት ኣይጽላእን እዩ። ማለተይሲ ወዲ ሓትነኻ ወዲ ኣሞኻ ጓል ኣሞኻ ክትፈልጥ ያ እዚ ዓቢ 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 ጸጋ እዩ። ንዓ ምስ ሳሙኤል ክዛረብ። ምስ ሳሙኤል ከይደስ፣ ኣነስ እንዳ ሳሙኤል ከይደስ ንህዝቢ ኤርትራ እንታይ ኣብዚ ዘሎ ህዝቢ ደይበዝሕሽ? 4000 ሰብ ኣሎ ኣብዚ ላይፍ። 4000 ህዝቢ ኣሎ ኣብዚ። እንዳ ሳሙኤል ከይደ ኣነስ ምስ ሳሙኤል ወይ ምስቶም ጴንጠ ጉሩፕ ጌርኩም እቲኹም ኣብኡ ጆን ተዛረብ፣ ዘይነብ ተዛረቢ፣ ፍላን ተዛረብ። ኣነስ ምስኦም ከምዚ ኣነ እኮ ኣድሒነ። ኣነ ፈትዩ ከይፈተወ ሰብሲ ይብለኩም ኣለኹ። ገና ሰብሲ ከኽብረኒ በቲ ንቕጽናይ ኣብዚ ክሰቕሉኒ ኢኹም ንዓይ። ኣብዚ ክሰቕሉኒ ኢኹም። ብንቕጽናይ ኣነ ዝኸብር። ብንቕጽናይ እየ ዝኸብር ኣነ። ምኽንያቱ እታ ምስኪን ኣደይ ኣብ ኣጉዳኣ ዘላ፣ ጀሪካን ብሑቓ ወሪዳ 12 ክብላ ከብዳ ወሊዳ ኣርባዕተ ደቃ ኣብ ውትድርና፣ ሰለስተ ደቃ ኣብ መዓስከር፣ ክልተ ደቃ ኣብ ስደት ፋሕፋሕ ዝበሉ ድልኣኽ ዘይብላ ኣደይ ደቃን ደቂ ደቃን ፋሕ ዝበሉዋ ምስኪን ዓባይ ሰበይቲ። ሓንቲ ነገር ክሓተካ እየ። ኣብ ሚድያ ኣደይ ጽናሕ። ለማኒት ኣብ ሱዳን ትልምን ኣዲኣ፣ ኣብ ጽርግያ ትልምን ኣዲኣ ዝበላ ነደይ ነታ ኣደይ ወላዲተይ ኣደይ ጸሪፉ ነታ ብህይወት ዘየላ ሓፍተይ ስጋኣ ከልቢ በሊዕዎ ኣቦ ዘይብላ እያ ዝበላ ሓፍተይ ኣነስ ንሳሙኤል ኣብ እዚኦም ሰባት ከምዚ ዓይነት ሰባት እዮም። እዚኦም ሰባት ልኡኻት እዮም። እዚኦም ሰባት መንግስቲ ልኢኽዎም። ሓንሳብ ሕጂ ግደፈኒ፣ ኣይትደውለለይ፣ ደመይ ተፍልሐለይ። እዚኦም ሰባት እዚኦም መንግስቲ ልኢኽዎም። ስጋ ሓፍታ ኣብ ሳንጣ ዝተሰቐለ ሰብ ቆራሪጾም ኣብ ሳንጣ ገይርዎ ኢሉ ሳሙኤል። ሕጂ ኸኣ መጺኣቶ እድሪስ ምስ ሃረሞም፣ እድሪስ ንኽልቲኦም ኣብዚ ላይፍ መጺኡ እስኹም ከምዚ ኢኹም ምስ በሎም ትማሊ ከጉርዑ ሓዲሮም። ከምዛ ቡዳ ዝሓዞም። ዋ። ከይትጠረጥ ኣነ ፈሪ ነይረ እንዳሰሓቅካ። ኩንታል ትኸውን እስኻን ክብደትካን። ዋ፣ ኣንታ እዞም ዓበይቲ እኮ ቀስ ኢሎም ይስሕቁ። ቋቕ ተብላ እንታይ ትረክብ? ኣብ ላይፍ። ቀስ ኢልካ ሰሓቅ። እሳ ተሰሓቅ። እሳ መሊቕዋ ኣይመለቓን ኣይትሪኣን ኢኻ። ቀደም መንገዲ ኩሉ ተሓዋዊሱ እዩ ናይ ኣድሓነት። ኣበይ በይን ከመይ ኣይትፈልጥን ኢኻ ናይ ኣድሓነት። እንታይ ትዛረብ ኣለኻ? ኣድሓነት ከርቱሽ ገዚኣ። ልዕሊ ከርቱሽ እንታይ ደሊኻ? መን ሽምኪ እስኺ ሰይቲ ሳሙኤል? ሕጂ ኣድሓነት መጺኣትክላ። ቀደም ሰብኣይ ደልያ ናብ ኣስላም መጽያ። ሕጂ ሰብኣይ ደልያ መጠረሽታ ከምኣ ልክዕ ሓዋ ሳሙኤል ምዃኑ ስለ ዝረኸበቶ፣ ሕጂ ንዓኺ ፋቲሓ ንሳሙኤል ሽወደን ክተምጽኦ እያ። ወንስኺ ምስቲ ኣርባዕተ ደቅኺ ኣብኡ ክትተርፊ ኢኺ። ወሕጂ ናብ ህይወት ክትደግሰኪ እያ። ባዕልኺ መሪጽኪ ዘምጸኽዮ ንሳሙኤል። ምስ ክልተ ከለኺ ኣብ ሳሙኤል መጺኺ፣ ምስ ኣርባዕተ ከለኺ ኸኣ ኣብ ሰይጣውንቲ ከይትኣትዊ ሕስብ ኣብሊ። እቲ ኮንታክት ዘሎ ቆርጽ ኣብሊ ንሰብኣይኪ፣ ወይ ተፈትሒ ብሰላም። ክፍታሓኪ እዩ እቲ ሳሙኤል። ኣነ ነግረኪ ኣለኹ። ሳሙኤል ርስትን ጥንትን የብሉን። ሳሙኤል ኣቦኡ ሃይለ ዓጋመ እዩ። ሃይለ ዓጋመ ንምንታይ ንለቲሽ ሰንኪሉ? ሃይለ ዓጋመ ንለቲሽ ሰንኪሉ። ሰብ ንሃገሩ ይስንክል። ሃይለ ዓጋመ መጺኡ ንለቲሽ ሰንኪሉ። ኦኬ፣ ተጠንቀቕ በሊ። ኣነ ነግረኪ ኣለኹ። ምስ ወዲ ሃይለ ዓጋመ ኣሚንኪ፣ ወዲ ጠላም፣ ሓደ ረሳሕ፣ ጨናዊ፣ ሓደ ከልቢ፣ ሓደ ጓሳ፣ ወዲ ጓሳ ምስኡ ተረዳዲእኺ ሓዳር ጌርኪ ኣለኺ። ሕጂ ነቶም ደቅና ኤርትራውያን እቶም ክልተ ኣነ የድልዩኒ እዮም። ኣነ ምስዚኦም ኤርትራውያን ድዩ በይነይ ድየ ሃብኒ ኣረክብኒ እቶም ክልተ ቆልዑ። ስኺ ጥፍኢ፣ ጥፍእቲ ጠፊኣ። ጥፍእቲ ጠፊኣ። ሳሙኤል ጽባሕ ንግሆ ዝገብሮ ዘሎ የሕትቶ እዩ። ዝገብሮ ዘሎ ጽባሕ ንግሆ ከቢድ ነገር ይገብር ስለ ዘሎ፣ እስኺ ትዕዘብዮ። ስለዚ ተዋሳኢት ምሽ ነርኪ? እታ ፊልም ንስኺ ትሒዝክዮ ምሽ? ወሳሙኤል ይኸይድ ኣሎ። ስለዚ እዚ ይመስል። ሕጂ ተረዳዲኦም። ከመይ ደሓን ዶ? ኣልሓምዱሊላህ፣ ኣነ ጽቡቕ ኣለኹ። ከመይ ሳሚ? ሶሪ ተጋግየ ሳሚ ሓወይ፣ ብጣዕሚ እየ በዲለካ። ሶሪ ሳሚ ሓወይ። ዘይነብ ከለኺ ዶ ዘይነብ? ኣነ ብጣዕሚ እየ በዲለኪ። ኡፍ፣ ብጣዕሚ በቃ ሕማቕ መዓልቲ ውዒለ ንዓኹም ዝተዛረብኩ። ኣይትሓዝለይ ዘይነብ። ክብል ዲኹም ተጸቢኹምኒ? ኣነ እኮ ኢለኩም እየ። ዓውደይ ፍሉጥ፣ ግራተይ ፍሉጥ፣ ዒላይ ፍሉጥ። ኣነ ጓል ዓዲ ሸጎጥ እየ። ኣነ እኮ ኢለኩም እየ። ጥሩና ኣበይ ሸጥክዮ? በቃ ስኽን ኣዴኽን ሰብ ክትሸጣ ትነብራ። ጥሩና ኸ እንታይ ገይሩ? ኣቦኺ ነጊርኪ። እዚ ኣቦይ ትብልዮ ዘለኺ ገብርኤል ዮሴፍ ሕጂ ኣጋ መውጻእኺ ነጊርኪ። እቲ ክትምርዓዊ ከለኺ ገዲፍክዮ ዝሃደምኪ እቲ ሰብኣይ ንዕዛ ጓለይ፣ ኣነ ኣብዚ ደረጃ እዚ ብጺሐኪ፣ ብርሃንኪ ደልየ፣ ኣነ ኣቦኺ ኣይኮንኩን፣ ኣቦኺ ጥሩና እዩ ኢልኪ። ተመዝጊቡ ኣሎ ኣብዚ። ኣነ ባባ እስኻ ኣዕቢኻኒ፣ ንስኻ ኢኻ ኣቦይ ኢልክዮ። ኸላስ፣ ሕጂ ካብ መስመር ክትወጺ ከለኺ ኣቦኺ ኸኣ ፍለጥዮ። ጓል ጥሩና እየ በሊ። ንምንታይ? እቲ ዘዕበየኪ ጽቡቕ ዝገበረልኪ፣ ንዕኡ ኣስላም ትሃርሚ፣ ሃገር ትሃርሚ፣ ሃገርና ትሸጢ፣ ወባዕልኺ ኣብኡ ሳላ ዘኸለስኩ፣ ኢደይ ተነኸስኩ። እዚ ትገብሩና፣ ወዲ ለትሽ ባዕሉ፣ እዚ ሃይለ ዓጋመ ጓሳ ከሎ መጺኡ። ጓሲ ነይሩ። ወለትሽ ረኺቡ። ብስለ ለትሽ ህይወቱ ሰዊኡ፣ ሰንኪሩ። ሰንኪሩ። ሕጂ ኣነ ወዲ ሸወ እየ። ኣቦይ ተጋዳላይ እዩ። ግባእ ኣለኒ። ወዲ ንጥርቲ። ወዲ ለትሽ ግደፍ። ግደፍ ወዲ ለትሽ። ኣነ ኣይወርድን እየ። ኣነ ሞት ተውርደኒ ኢለ። ቀደም ኣይርድኣኩምን ድዩ? ካብኣኹም ወሪደ ሞት ተውርደኒ ኢለ። ቀትሉኒ ደሊኹም? ምጹ። ቴሌፎነይ ኣላ። ጃብር ይውዝዓ ኣሎ ኣብ ፌስቡክ። ክፉት እዩ 24 ሰዓት ኦንላይን። ኣነ ኸ መን እየ ትፈልጡ? ትፈልጣ ኢኽን። ምጻ፣ ስደዳ ሰብ ምጻኒ፣ ወሽዑ ክትፈልጣ ኢኽን። ኦኬ፣ ወዲ በጊዕ። ኣነ ከማኻ በጊዕ ጌርካኒ። ኦኬ፣ ሰሚዕኻዮ ዶ እዚ ዘረባ? ንዓኹም ትማሊ ምሸት ክትጻወተልኩም ከም ዝወዓለት ርኢኹማ ዶ? ኣሚንካ ዶ ሕጂ? እዚኣ ኣዲኣ ካብ ኤርትራ ተሰጒጋ ዝኸደት ምዃነን ዘንግዓ። ከረድኣካ ደሓን፣ ከረድኣካ ደሓን። ኣዲኣ ጽሪቲ ትግራወይቲ ምዃና ባዕላ መስኪራ እያ። ካብ ኤርትራ ኣዮ፣ ኢተተሓረሰ ወገርሀት ገና ዝበለ። እዋ። ኣዲኣ ገዲፋስ ሓትንኣ ተናፍቕ። ንስኻ ሃይለ ዓጋመ በየን ትቐብሮ ኣለኻ? እዚ ባርያ፣ እዚ ግሱስ ተመን በየን ትቐብሮ ኣለኻ? ወላ ኣምቡላንስ ሰቒልና ኣብታ ዓራት ሰብ ኢመርጀንሲ ዝኸደ ገመድ ጌርና ከምዚ ኣሲርና ተዘይገሓፍናዮ ኣነ ሓንቲ ኣይፈልጥን እየ። ከርእየካ እየ። ንስኹም በስ በሉ ምጹ፣ ኣነ ምሳኹም ኣለኹ። ሕጂ ተማም ኣነ ኣሳፊሐልኩም ኣለኹ ኣብቲ መሬት። ዕጣን ገዚአ ኣለኹ። ዕጣን ወዲእኒ ኣሎ። ጽባሕ ዕጣን ከምጽእ እየ። ዕጣን ይገብር። ተጠረጥ ኣነ ፈረ ነይረ። ቃቕ ከይተብላ ትማሊ ምሸት። ና ኪድ። ክሻ፣ ክሻ። ኣዲኣ እንታይ ምዃና ትፈልጥ ኢኻ። ሓቂ ዶ? ኣቦኣ መን ምዃኑ ትፈልጥ ኢኻ። ወላ ሓንቲ ይዝንጋዓካን እዚ። ጽቡቅ ጌርካ ማለት ትፈልጥ ኢኻ ነዚ ጉዳይ እዚ። ሕጂ ሓፍታ እውን መን ምዃና እውን ትፈልጥ ኢኻ። ኣብ ኤውሮጳ ዓረብ ከም ዝሓረዳ እውን ጽቡቅ ጌርካ ትፈልጥ ኢኻ። ካባኻ ንላዕሊ ዝፈልጥ የለን ማለት እዩ። ተረዲኻኒ? ተወሳኺ በቃ ሕጂ እንታይ ክብለካ ደልየ መሲልካ? ንሓፍታ ጅግና ክትገብራ፣ ሓዋ ዘይብላ፣ ሓዋ ሓደ ኣብ ትግራይ ተቐሚጡ ዘሎ ንሓዋሲ፣ ኣብ ትግራይ ዘሎ ሓዋ ኣብ ዓሰብ ኣሎ ኢላትካ። ራእየ ተሓሶም። መን ኢኸ ተሓዋ? ኣቦኣ፣ ኣቦና፣ ኣቦይ ገብርኤል ነዲኣ ፈቲሕዋ፣ ኣዲኣ ኣበይ ኣላትኩም መሲልኩም? ቴሌፎን ኣንጭ። ኣዲኣ ኣብ ሱዳን ተደርብያ ኣላ። ተረዲኹምኒ? ኣብ ገዳርፍ ዝበሃል ቦታ ትፈልጦ ኢኻ ባዕልኻ። ኣብኡ ኣላ ኣዲኣ፣ ተረዲኹምኒ? ጓላ ኣብ ማእኸል መሹም ተሓሪዳ፣ ኣብ ኤውሮጳ ተሓሪዳ፣ ኣዲኣ ኸዓ ካብቲ ናይ ሞታት ናይ ጓላ ዝጸንሐ ገንዘብ ነይሩ፣ ኣብኡ ብምምቃል ከኣ ምስ ጓላ ተባኢሰን ነይረን። ተረዲኹምኒ? ብምምቃል ናይ ገንዘብ ብሬሳ ጓለን ተባኢሰን ነይረን፣ ምስቲ ዘሎ ህዝቢ ማለት እዩ። ነዚ ምስጢር ዝፈልጥ እቶም ኣብታ ዓዲ ዘለኹም፣ እንታይ ዝበሃል እታ ዓዲ ሽሙ ሃበኒ እስከ። እንታይ ዝበሃል፣ ማቲ ሓወይ? ማቲ፣ እቲ ዘላቶ ከተማ እዚ ኤውሮጳ ሽሙ ሃበኒ። ሽወደን። ወዳደብዎ ዘለኹም እንድሕር ኮንኩም፣ ኣንሕና እውን ምስ ዝመስለና ምውዳብ ኣይጥፍአና። እዚ ሳሙኤል እዩ። ሳሙኤል ትማሊ ብኣይ ይዛረብ ነይሩ። ሕጂ ክልቲኦም ተጋሩ ምስ ሃረምክዎም ኤርትራዊ መጺኦም፣ እሱ በብኡ ወንሳ በዲኣን በቦኣን፣ ካብ በዲኣን በቦኣን ከ ክልተ ሸነኽ፣ ኣምሓራይን ትግራወይትን ማለት እዩ። ክልተ ዓሌት ሓቂፋ ማለት እዩ። ወንሱ በብኡ፣ ኣቦኡ ሰብ ንጓል ይስንክል ሰንኪሉ ኣብ ሃገር መጺኻ፣ ዋዋ፣ ኣነ ዋይ፣ ምስንካል ከኣ ግና እዚ ይመስል ማለት እዩ። እዚ ወዲ ለቲሽ እዩ። ሓሲብኩምሉ ኢኹም እዚ ጉዳይ እዚ። ምስ እድሪስ፣ ናብ እድሪስ ክትመጹ ከለኹም ተማም ጌርኩም ሓሲብኩምሉ ኢኹም። ወዲእኹም፣ ኩሉ ነገር ኣቕቢጽኩም፣ ክልተ ግዜ ኣንድ ኦሎት ሶስ ኢሉ ኣቦኺ፣ ህምብጭብጭ ኣድሓነት፣ ኣጥሓነት እምበር እንታይ ኣድሓነት እስኺ? ህምብጭብጭ ሓሲብኪ ግርም። ወዲ ለትሽ ተሓሰቦ። ኣው፣ ጥሩ ነው፣ ኪድ። ና። ጥሩ ነው፣ ወዲ ዳ ጠርጠርቲ። ሕጂ ናባኹም ክመጽእ። ካልእ ፌስቡክ ኣላትኒ። ፈንጅብቲ መዓኮር ኣሎ፣ ፈንጅብታ መዓኮር ኣለዋ። ወንዓይ ብሎክ ይብኒ። ወዲ ለትሽ ኢለ፣ ጣግ ኣቢሊ ናባኻ ኣሎ። ወዲ ለትሽ ኢለ ኣብ ላይፍ ነይሩ። መጺኡ ካው ኣቢልኒ። ካው የብልዎ እንሻላ። ኣብዚ ኸኣ ኣለኻ። መን እዩ እዚ? በዚ መጺእ ከለኹ ወዲ ለትሽ። ይድውለልኪ እኮ ኣብ ላይፍ። ትማሊ ምስ ሳሚ ካሜራ ኣትዩ እትወኒ ኢሉ። ኣውጻዮ! ኣውጻዮ! ንምንታይ? ዋይ? ከመይ ተዋርዶ ነቲ ህዝቢ እስኻ ትዛረብ ከለኻ? ከምኣ ትዋረድ ኢኻ። ትሕት በል፣ ተዛረብ ደሊኻ ምጻእ። ምጣ ተናገር ኣብዚ። ከስምዓካ። ኣነ ብሃገረይ ሕሙም እየ። ኣዱ ብሌና ኸኣ ሕጂ እንታይ ገይራትልኩም ኣላ? ናይ ኣድያም ኣዱ ብሌና ዝብል ፌስቡክ ኣይትርኣይዎ። ላይፍ ዝነበረ ይገብሩልኩም ኣለዉ። ዓያሹ ኢላትኩም እያ ትማሊ። ላይፍ ዝገበረ እዩ ዝገብረልኩም። እድሪስ ኣትዩላ ተኢሎማ ምእንቲ እቲ ኤርትራዊ ናባይ ክመጽእ እቲ ዘሎ ፋይል፣ እቲ ዘሎ ቪድዮ ትገብረልኩም። መን እያ እዚኣ? ኣዱ ብሌና እያ። ኦኬ፣ ንኺድ። ሕጂ ትማሊ እዚ እዩ ምስ ኣድሓነት ክዛረብ ከሎ ማለት እዩ። ስምዑ። ኣበይ ኣሎ ናይ ምሸት ኣትዩ ከሎ? ኣብዚ ኣለኩም። ሰላም፣ ሰላም። ከመይ ጸኒሕኩም? ነገሩስ ካብ ንሳ ትፍረድ። ኣበይ ናባኹም? ኣብ መንጎይን ኣብ መንጎኹምን ኣታ ህዝቢ፣ ኣባይን ኣባኻንሲ ጽዮን ትፍረድ። ጽዮን ትፍረድ። ነዛ ኣነ ዝዛረቦ ዘለኹ። መን እያ ጽዮን? ወዲ ጽንጽንቲ። መን እያ ጽዮን? ኣነ ኣይፈልጣን እየ። ጽዮን ኣይፈልጥ፣ ኣለ ጽዮን ኣይፈልጥ። ኣነ ሃይለ ዓጋመ ኣይፈልጦን እየ። ኣይኣመንኩሉን ኣነ ሃይለ ዓጋመ። ቀልጢፍካ እንስሓብ፣ እንዝላቕ ግበር። እንስሕብ፣ ውጻእ። ውጻእ ካብታ ሃገር። ጠቕሊልካ ውጻእ። ሕሙም ኢኻ እምበር፣ እዚ ብላይፍ ትዛረቦ ዘለኻ፣ እንታይ ክሰርሕ ኣብ ሃገረይ፣ ነቦይ እንታይ ክገብረሉ? ምሽ እታ ሃገር ጸሊእኻያ? ውጻእ። እንታይ ትደሊ ኣለኻ ሕጂ? ውጻእ ካብታ ሃገር፣ ውጻእ። ተናዘዝ። ከይድካ ኣቦኻ ውፅእ፣ ገዛ ግበረሉ፣ ገለ ግበረሉ። ጽዮን ከኣ ክትፈርድ እያ ነዛ ኣነ ዝዛረቦ ዘለኹ ርግጸኛ እየ። ኣነሲ ርግጸኛ እየ ጽዮን ከም ትፈርድ ነዚ ጉዳይ እዚ። ጽዮን ነዚ ብስነ ስርዓት ከምቲ ሓንቲ ግዜ እሞ ሓንቲ ግዜ እዞም ህዝቢ እዚኦም ኣነ ጽዮን ኩሉ ራእዮም ግዜ እቶም ቆልዑ። ደድሕረይ ኣላ። ኣንተ ወይ እዚ ከመይ ጌርኩም ትዛረቡ? ዳሕራይ እቶም ኣስላም፣ "ኣሚ፣ ኣላ፣ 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 ኣሚ፣ ነነ፣ ነነ፣ ነነ።" ወዲ ጀነሬተር፣ እንታይ ኣለካ? ብዲብ ከዲብ ትዘብጥ? እንታይ ኣለካ ናብኡ ትድውል? ወዲ ሃይለ ዓጋመ ምስኡ ተረዳዳእ። ዋ፣ ስልጣን ትቦ። ፌስቡክ ኣላትኒ፣ እንታይ ክገብር? ብሎክ፣ ብሎክ ሂቦምኒ፣ በየን ክሪኦም? ኣነ ንዖም ኢለ መፅአ። ብሎክ፣ ብሎክ ካብ ካልኣይ ኣካውንት ክገብር፣ ካልኣይ ኣካውንት ገይረ፣ እንታይ ዝብል መሰጅ? እሱ ባዕሉ፣ ጽባሕ ምስ ሳሚ ካሜራ ኢንተርቪው ኣለኒ፣ መጺእኩም ክትከታተሉና ንዕድመኩም። ባዕሉ ወዲ ለቲሽ፣ ወዲ ለቲሽ፣ ወንዓ ተከታተለ ንብለካ ኣሎ። ወስኻ ኤርትራዊ፣ ወሱ ወዲ ሃይለ ዓጋሜ፣ ገመድ ጌርና ኣሲርና ኣቦኻ ምስቲ ስንክልኑ ኣብቲ ዓረብያ ርኢኻ ከምዚ ካሕ ኣቢለ ኣብቲ ኣምቡላንስ ከርእየካ ክበስረኩም እየ። ኣነ ናትኩም ሽሻይ ሕጂ ኣይኮነን። ሽፋ ይግበረልኩም ሕጂ። ሕጂ ኣብ ምውቃጥ ኔና ዘለና። ድሕሪ ምውቃጥ እንታይ ክመጽእ እዩ ክትፈልጥ እዚ ጽቡቕ እዩ። ይነግረኩም ኣለኹ። ደሊኹምኒ ንዓይ ቴሌፎነይ ክፍት እያ። እቲ ንዓይ ዝደልየኒ ሰብ ኣነ ፍርቂ መንገዲ ክመጾ ክእል እየ ብመንኪናይ ከሲረ። ምሽ እሱ ንወዲ ለቲሽ ንምንታይ ተዛሪብካያ? ንኣልጋነሽ ንምንታይ ተዛሪብካያ ዝብለኒ ሰብ ኣነ የቐበሎ እየ። ወላሂ የቐበሎ። ወቱፍ በለለይ። ብላይፍ ኣትየ የቐበሎ። ትፈልጥ ዘለካ ማለት። እቲ መዓኮርካ ነእትወልካ። እቲ ንስኻ ትሰዶ። ንወዲ ለቲሽ ኢሉ ዝመጽእ ሰብ። እዚ ክትፈልጦ ዘለካ። ቸልቢ። ካሳፊ ኣብቲ ርእስኻ። ሃ? ንወዲ ለቲሽ ንዓ ኢልካ ፌክ ኣካውንት ገይሩ፣ በታ ፌክ ኣካውንት ኣነ ይከታተሎ። እንታይ ኢሉ ትፈልጡ? ውሶም ይከታተሉኒ ምሳይ ኣለዉ ሕጂ። እዚ ሹር ሕጂ ኣድሓነት ኣብ ላይፍ ኣይኮነትን ዘላ። ካብቲ ናይ ቀደም ላይፍ ኣብኡ ለጢፍልኩም ኣለዉ ዓያሹ ኤርትራውያን። ትማሊ እንታይ ኢላትኩም? ሰለስተ ኣድሚን ኣለኒ ኢለኩም። ሰለስተ ኣድሚን እንታይ ማለት እዩ ትፈልጡ? ሰለስተ ከምዚ ምሽ ኣለካ ዝሓለፈ ላይፍ ዝደግሙ ሰለስተ ኣለዋ። ልክዕ ከምቲ ላይፍ እዮም ዝደግሙ። ሕጂ ኣታክ ጌራ ንሳ ናባይ ትመጽእ። እቶም ኤርትራውያን ኣድሓነት፣ ኣድሓነት ከምዚ ኣታክ ጌራ። ኣብ ጁባ ነይራ። ጽዮን ቀቅድመይ እያ ትኸይድ። ታቦተይ ሒዘ እየ ዝወጽእ ኣነ ብዝኾነ፣ ወላ ንኹናት ክዋጋእ እንተኾይነ ታቦተይ ንቕድሚት ሰሪዐ እየ ዝኸይድ። ኣብ መዓስከር ሽኮር በጽቢጽኪ ትሰትዩ ነይርኪ። ትሕቲ ዓራት፣ ኣብ ከቦርታ፣ ለይቲ ሃመማ፣ እዚ ጻጸ ይወራካ ነይሩ። ከበር መጺእና። ሽኮር ንክትበጥብጾ ኣብኡ በሊዕኒ፣ ቀጭጭኒ ትብል ነይርካ። ወመን ንምንታይ ሽኮር ተቐመጠ ይብሉኻ? ኣይክእልን እየ። ንስኻ ኩናት በየን ትኽእሎ? ኩናት ትፈልጥ? ዋ፣ ኣግደፍ። ወላ ክዛረብ እንተኾይነ ታቦተይ ኣብ ጅባ እዩ። ኩሉ ግዜ። ንዓይ ግን ኣብ ክልተ መዓልቲ እኳ ብጸርፊ መሸምበባ ኣረጊት ሰበይቲ ሓንቲ ወጺኣ። ተረዲእኹምኒ? እዚ ሰለስተ ቋንቋ ንክመሓላለፍ ሓቲቶምኒ ኣለዉ። ያ። ነዚኦም ትላገጹሉ እንቱም ደራቢ። ተረዲእኹምኒ? ቀጽለ። ኣነ ካልእ እየ ዘውጽእ ኣጆኻ። ገና ከጽርየኩም እየ ንኹላኹም። ብሙላእኹም ከጽርየኩም እየ። እዚኣ እንኳዕ ሰማዕኹም 22,000። መን እየን? ተን ብምላእ ኣብዚ ዘለኹም ብምላእ። እንታቶም ከናህን ኣጋዝያን። ኦኬ። ኪዱ። ቡና ተኻዕዩ፣ ኣልማዝ መበኮርያና ተኻዕዩ። ግርማይ ኣጋዝያን። ተስፋ ሚካኤል። ሮታ፣ መን እያ እዛ ሮታ ትበሃል? ፈልጣ። ኣነ ኮመንትኻ ይርኢን እየ። ኮመንት ኣይትርኢ። ሰበይቲ ዲኻ ኮመንት ትርኢ? ኣነ ኮመንት ይርኢን እየ። ሰብ ኣብዚ ፍንጭራዕ ትብል ኣላ። ደቓሉ ኣሕዋትካ ከማን ኣትዮም ይርእዩ ኣለዉ። ብሎክ ኣይሂቦምን እየ ኣነ። ይርእዮም። ኣኽላባት እንድዮም። ኣነ ኣኽላባት እዮም ዘዕጅቡኒ። ኣኽላባት ተዘየለዉ ኣብቲ ኮመንት ናተይ ባህ ኣይብለንን እዩ። ግድን ክትነብሑ ኣለኩም። ውሕ፣ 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 ውሕ ኣብቲ ኮመንት ናተይ ደስ ዝብለኒ ሽዑ። ኣነ ከምኡ እየ ዝፈቱ። እዚ ህድእ ኢልካ ርግእ ኢልካ ምኻድ ኣይፈትዎን እዩ። ዋጭ ዋጭ ክኸውን ኣለዎ እቲ ህይወት። ንስኻ ግን እንታይ ፈቲኻ? ሃይለ ዓጋመ ሰላሕታ ተመን። ኣነ ወዲ ሽንኩል እየ። ተረዊ። ከልቢ፣ ኣውፅኦ ኣቦኺ፣ ኪዲ ሰሓብዮ። ኣቦኻ ኣውፅኣዮ። ኣቦኻ ሰራቒ መደናገሪ እዩ። ለትሽ ቀትሽያቶ መፂና። ኣቦኻ ተጋደላይ ኣይኮነን። ኣቦኻ ዓዱ ትመልሶ። ጠዋሊ ትመልሶ። ተዘይመለስካ ኣሲርና ክንመልሰልካ ኢና። ፍለጣ እዚኣ። ወላሂ ኣሲርና ክንመልሰልካ ኢና። ወኣነ እዚ ኣይትፈልጠንን ኢኻ። ወክትፈልጠኒ ኢኻ ወዲ ለትሽ። ግደፍ። ግደፊ ወዲ ለትሽ። ወዲ ለትሽ ቁጭ በሊ። ወዲ ለትሽ። ኣና ድሪስ ኣና ኪድ። ንዓይ ዝሰምዐኒ ኩሉ እዛ ዝዛረባ ዘለኹ ቋንቋ ዝሰምዕን ዝፅሕፍን እዩ። ኣይ በዓለይተይ እዮም ኣይምፁኒ። ገና ግና እቲ ኣብ ጉሩባት ኣደይቲ ቪድዮ ገይራ ተዛሪባ ኣንፃር ኤርትራን ኤርትራውነትን ትብሉ ዘለኹም እቲ ናትኩም ንሓማትኩም ኣብ ልዕለይ ብዙሕ እዩ ተባሂሉ። መቸም በዓል ማዕበል ኣይትበል በዓል ውድብ እንድዮም ክነጥፉ ቀንዮም። ከመይ ጌርና ንኣልያ ካብዚ ሚድያ? ሕጂ ምስ ተጋሩ ፍቅሪ ዝብል ነገር ተመፂኡ በቃ ምክንያቱ ፈልጥዋ እናተይ ቦታ ፀላ ንስኺ እንታይ ጌርኪ? እቲ ህዝቢ እኮ እዩ ንዓኺ እንታይ ጌርኪ? እቲ ኤርትራዊ እዩ ንዓኺ እንታይ ጌርኪ? ንስኺ እንታይ ጌርኪ? ንስኺ ሓንቲ ትግራወይቲ ምዃንካ ሕጂ ፈሊጥና። ሕጂ ኣብዚ ሰለስተ መዓልቲ ከዛረብ እዩ። በፍንጫ ከምዚ ክንሕዛ ኢና። መን ሽማ? ኣልጋነሽ። ከበር ክተብጽሕ ኢላ ክትወስድ ኢላ መጽያ ኤርትራ። መዓት ኬራት ኣለ ሎሚ ዓመት። ጨና በኾር ክንገብር ኢና። ኣብነት ኣለኒ። ፍርቂ ሚልዮን ተኸታሊ ኣለኒ። መንእሰይ ኣብ ኢደይ ኣሎ። በዚ ንኺድ ተበልኮ ምሳይ ይኸይድ፣ በዚ ንዓ ተበልኮ ምሳይ ይኸይድ። ክእለት ኣለኒ። ፈጣሪ ዝሃበኒ ብዙሕ ነገር ፓሽን ኣለኒ። ተረዲእካ? ከምኣቶም ውጥርጠረ ኢለ ዳካ ከፍልሕ ኣይሓድርን። ብዙሕ ዓይነት ሰብ ክኸውን ዝኽእል ሰብ እየ። ናይ ቋንቋ ተውህቦ ንስኺ ከርቱሽ መሸኒት ገዚአ ትብሊ ነርኪ ብቐዳማይ ንዓ ክስምዓኪ እየ። በላ። ንስኺ ከርቱሽ ገዚአ፣ ዋነ ቡን ሰቲ። ኣይና ይሓይሽ። እዚኣ እታ ናይ ስታይኩም እያ። እዚኣ ናይ መን ሽማ? እዚኣ ናይ ማስቲሜድያኹም እንድያ። ማስቲሜድያኩም ከርቶሽ ትገዝእ። ዋ፣ ኣነ ቡን ይሰቲ ኣሎ። ከርቶሽ ክገዝእ? ዋ። ኣነ ከርቶሽ ዝገዝእ ኣብ ዓሌትና ይቅንጸል፣ ይመውት፣ ይቀትልዎ፣ ትፈልጢ? ከርቶሽ ትገዝእ? ወላሂ ይቀትልዋ። ጓል ትቐትል ሙሽ ወዲ። እንታይ ከርቶሽ ከ? ከርቶሽ እተኸ ጓል እታ ከርቶሽ። ኣበይ ኣለኻ ከርቶሽ ክትብሊ ከለኻ ከምጽኣኪ ደልየ ኣለኹ። ከርቶሽ ጎማ ገዚኤ ገሒፈዮ ሱሳ ኣሕመድ። መርሓባ። መርሓባ እድሪስ። ኣህለን። ስምዓኒ ክነግረካ። ኣብ እዝንኻ ኣላ እዚ ተለፎን? ኣይዋ። ኦኬ። ኦኬ፣ ኦኬ። ግን ንዓ ጥራሕ። ኦኬ፣ ኦኬ፣ ኦኬ። ኣብዚ ሓንቲ ጋሻ መፂኣ ኣላ፣ ተዛረቢ፣ መድረኽ ሂበኪ ኣለኹ። ያ፣ ሕጂ እንታይ ድያ ትብል ዘላ? ኣብ ላይፍ እንድያ ዘላ ኣዱ። ሕጂ እቲ ሃይማኖት ቀሪአዮ ትብል ሓንሳ እቲ ገለ። ሕጂ ሳሚን ጆን ኣምፅኤሰ ከፅርፈኩም እየ። እቲ ዝበልኩምኒ ንኣደይ ዝበልኩም እሞሲ እስኹም ኢኹም ከምኡ ትገብሩ ትብል ኣላ። ሃይለ ዓጋመ፣ ሃይለ ዓጋመ ኣብቲ ዓረብያ ከምዚ ኣሲርና እንታይ ኖ፣ ኖ፣ ክንገብሮ እሱ ኢና ኣይኮነን፣ ፈልጥ እሱ እዩ። ኣይኮነን። ሓደ ሳሚ ዝበሃል ኣሎ፣ ሓደ ከምዚኦም፣ I don't know፣ ከምዚኦም ሕማቓት ሰብ ማለት እዩ። ያ፣ ተዛረብ። ካብ ካልእ ዓለት እዩ። ያኒ ካብ ካልእ ያኒ ከምዚ፣ ያኒ ኣጅንስ ኣታሊ፣ ወላ ሳሊስ ይብሉ እዮም፣ ማ ባዕሪፍ። ያ። ደቓላ በል እንተ። ከምኦም እዩ። ሕጂ እንታይ ጽባሕ ታሪክ ዮና ዘብረና? ምጽኤ ከዛርቦም ሳሚ ደቓላ እየ። ኣብ በል። ሃይማኖትኩም እዩ ዘሎ። ብሃይማኖት ኣነ እስላመይቲ እየ ትብል ጸኒሓ፣ ገለ ትብል ጸኒሓ። ፍሂምቲ ዓለይ? ሓንቲ ክዛረብ፣ ዝኾነ እስላማይ ናብ ጆን ከይምልስ፣ ናብ ሳሚ ከይምልስ፣ ድሌታ ትዛረብ። እሳ ብሃይማኖት ክትጻረፍ እያ ክብሉ እዮም። ሓሶት ኣመሎም እዩ። ብፍላይ ሳሚን ጆን። ግን ዝኾነ ጭቡጥ ነገር ክተምጽእ ኣይትኽእልን እያ። ናይ ግድን እያ ናብ ሃይማኖት ክትጎይ። ተረዲእካ ኣሎ? ሕጂ ንዓ መልእኽቲ መሓላለፈ ንስኺ። ሕጂ ኣነ ክብላ ዝደሊ፣ ጉድኪ ክወጽእ እዩ በላ። ኣልኣወል ኣቦኺ ሱዳናዊ፣ ኪዲ ኣብቲ መንሱራ ከድክዮ ዝነበርኪ ኣቦኺ ናብኡ ኪዲ በላ። ያ ኣቦ ኣብ ሱዳናዊ፣ ኣብ ሱዳን ኣሎ ኢሎም። ጥሩኖ። ጥሩኖ፣ ኖ፣ ኖ፣ ጥሩኖ። ሕጂ ከምኡ ትብል ኣላ፣ ኣነ ፖስት ያሬድ በዚኣ ተትረኽቦ ጽቡቕ ነይሩ። ስለዚ እንታይ ትገብር? ኣደብ ግበር። ኣደብ ግበር፣ ኣደብ ግበር። ምስ መን ትዛረብ ኣለኻ ፍለጥ። ኤርትራዊ ኣነ። መስማር ናተይ ሞላ ኣይወጽን እዩ። ከምዚ ይንቀሳቐስ። ክበጭበጫካ እዩ ድሓር። ህምበጭ፣ ህምበጭ፣ ህምበጭ ከብለካ እዩ። ድሓር እንታይ ትገብር? ኣብቲ በጽሖ የብልካን። ሃ? ኣድሓነት ትማሊ፣ ኣነ ንህዝቢ ትግራይ ንኣምባቻ ወፂ 1000 ቅርሺ፣ 1000 ኣወፊ ኣለኹ። ጓልታ ውፍይቲ፣ ንስኺ ደኣ ኩሉ ተወፊ። ኣዴኺ እንዳ ወፈየት እያ መፅያ። ገብርኤል መስኪን ንብረቱ፣ ገንዘቡ፣ ኩሉ ነገሩ ፋሕ ኢሉ መስኪናይ ሰብኣይ። እንታይ ረኺቡ? ኣዴኺ መፅያቶ። ክትሸይን ኢላ ኮፍ ተኢላ ኣይትትስእን እያ። ኣልጋነሽ፣ ኣየይ፣ ረሲዐ፣ እያ። ገፋሓት፣ እልፊ ገፋሓት ንገፋሓት ኣብኣ መጺእኽናና ለኪምክናና ጓል ጥሩኖ። ጥሩኖ ሕጂ ሰርቺን ንገብሮ ኣለና ኣብ ኢትዮጵያ። ገብርኤል ሕጂ ምስ ተመርዓኺ፣ እዚ እቲ ሰብኣይ ገዲፍክዮ ምስ ወጸኺ፣ ሓሪቑ፣ ጓለይ ኣይኮንክን ኢሉኪ። ጎማ ገዚኤ፣ ዓቂነዮ፣ ደርብየዮ፣ ገሒፈዮ። እዚ እኮ ኢኽን ንስኽን። ከምኡ ኤርትራዊት የብልናን። ክቡራት፣ ስነ ስርዓተኛታት፣ ሕያወኝ፣ ያዕኒ፣ ክርስትያን ካብ እስላም ዝፍሊ የብላን ኣብ ኤርትራ። ትፈልጥዮ ዶ? የብላን። ሓንቲ ሓደ ኢና። ኣይምርዓውኽን እዮም ንዓኺ። ክርስትያን ኣነ ዝፈልጦም ጓል ኣንስተይቲ ካብ ጓላ ፈሪሳ ዝጸንሓቶም ኣይምርዓውዋን እዮም። ይመልስዋ ስጋብ ሕጂ። ክብረት ኣለዎም። ክቡራት ህዝቢ እዩ። ክቡር ህዝቢ እዩ። ኣርባዕተ ወሊድኪ ክምርዓውኺ እዮም ኣስላም። ጓሓፍ ክንእክብ። ጓልታ ጓሓፍ። ምን ኣዴኺ ዘዝለኪ ዝነበረ እኮ ዘለኹም ምስ ኣርባዕተ ደቅኺ። ንጥርቲ። ሕጂ ናብ ዓቕልኺ ካብ ኣስላም መጺኺ ከካፍኦም ኢልኪ ናብ ወዲ ለቲሽ መጺኺ። እዚኣ ኸኣ መን ሽማ እዚኣ ሰበይቲ ኸኣ ጠፊእኺ ብደውኪ ተወሪስኪ። ቀደም ናብ ደቃላ መጺኺ ወሕጂ ደቃላኺ ከደክሎ። እቶም ክልተ ደቃሉ ኣብ ኤርትራ የእትዉን እዮም። እቶም ክልተ ደቃሉ ከምዚ ኣብ ሶፍቲ ጠቕሊልና ኣብቲ ዶብ ኢና ንጉሕፎም። ድሕሪ ሕጂ ተማሂርና ኢና። እዚ ክትፈልጥዎ ዘለኩም። እቲ ዓቢ ትምህርቲ ወሲድና ድሕሪ ሕጂ። ደቓላ ኢኻ ኣብ ማስ ሜድያ ወጺኡ፣ ወላሂ ለዓዚም፣ ወላሂ ለዓዚም፣ ወላሂ ለዓዚም፣ ሰለስተ ግዜ ይምሕል ኣለኹ። ሓደ ኤርትራዊ ሳሚ ከዛርቦ ኢሉ ይመጽእ፣ ኣነ ኣብዚኣ እንታይ ይገብር ረኣዩኒ። እዚኣ ነገር ክትፈልጥዋ ኣለኩም። ኤርትራዊ ኣይኮንካን፣ ደቓላ ኢኻ። ምጻእ ብዛዕባ ትግራይ ክዛረብ በል። መርሓባ። ተዛረብ፣ ኣነ ኣይሰምዓካን። ሰምዑኻ ስራሕ ተስኢኑ ሰብ ይስማዕኻ። ካብ ትግራይ ኣምጻልና ተዓሚጻ በል፣ መርሓባ። ኣምባጣ በርቲዑ በል፣ መርሓባ። ህወሓት ጠምዮም በል፣ መርሓባ። ብር ተቐይሩ በል፣ መርሓባ። ኣለና ኣብ ጎንኻ፣ ንርእየካ፣ ጎረቤትና ኢኻ። ስለምንታይ ስራሕ ክንስእን ከለና ንርእየካ። መጺኻ ምስ ጓል ጥሮኖ ግን እድሪስ ኢልካ ትጽውዕ። ወላሂ ለዓዚም፣ ሃይለ ዓጋመ ሰራቒ ናይ ጤል፣ እዚ ዓጣል ዝሰርቕ ዝነበረ ጓሳ፣ ኣብራኩ ስኢኑ፣ ኣበይ ኣሎ ሕጂ? ከበር ኣለና ሕጂ። ቃኞ ኣሎ ኣብቲ እንዳ ስንኩላን። ከመይ ገይሩ ወሲድዋ እታ ገዛ? መን ይሂብዎ? ክንተሓሳሰብ ኢና ምስቶም ኤርትራውያን ገዛ ሂቦሞ ዘሎ። ክንደፍኦ ኢና ከምዚ ገይርና፣ ምስቲ ዓረብዮ። ደፊእና ክንጉሕፈልካ ኢና። ሕጂ ጓሓፍ ንኽትረክብ ተማም ጌርካ ተዳሎ። ከይትድውለለይ። መን ኢኻ?